ሓደ ቢንያም ዝተባህለ ምልኩዕን ጸባዩ ደስ በሃሊ ዝኾነ ወዲ ነይሩ። ቢንያም ካብ ማእኸላይ መነባብሮ ዝመርሑ ስድራ ዝተወለደ እንትኸውን፣ ብፍቕሪ ዝዓበየ ሰብ እዩ። ሓደ ሰብ ብኹሉ ኣይውጻዕን እንድዩ። ኣብ ናይ ቢንያም ገዛ እውን እዚ ዝበሃል ኣታዊ ዋላ እንተዘይሃለዎም፣ ግና ኸኣ ኣብ ውሽጦም ብጣዕሚ እዙዝ ዝኾነ ፍቕርን ሓልዮትን ነይርዎም። ካብ ኩሉ ንላዕሊ ነንባዕሎም ዘለዎም ምትሕልላይ እንትረአ ብጣዕሚ እዩ ዘቕንእ። እቲ ሓደ ካብቲ ሓደ ዝሓብኦ ምሽጥር የብሉን። ኩሎም ብነጻነት ይዘራረቡ። ከምዚ ስለ ዝኾነ እውን ከኣ ሓደ ጸገም እንተጋጢምዎ ብሓደ ተማኺሮም ይፈትሕዎ። ብሓጺሩ ኣብቲ ዝነብሩሉ ከባቢ ብፍቕሪ ዝፍለጡ ንሶም ጥራሕ ብምዃኖም ኩሉ እዩ ዝፈትዎምን ዘኽብሮምን ነይሩ። ቢንያም ብትምህርቱ ብጣዕሚ ጎበዝ ተምሃራይ ስለ ዝነበረ ኣብ ዩኒቨርሲቲ እንትምረቕ እውን ብልዑል ነጥቢ እዩ ተመሪቑ። ኣብ እዋን ምረቕኡ ብዝለዓለ ተመሪቑ ንሽልማት ተጸዊዑ ብምኻድ ዋንጫ እንትዓትር ካብኡ ንላዕሊ ሓጎሳ ልዕሊ ዓቕማ ዝኾና ወላዲት ኣዲኡ እያ ነይራ። ሽሙ ተጸዊዑ ናብ መድረኽ እንትድይብ መሬት ብዕልልታ ሓንቲ ገበረታ። ብድምቀት ዕልልታኣ ኸኣ ኩሉ ተመራቒ ንቢንያም ገዲፉ ንዓኣ ይሪኣ። ብፍልጠቱን ብዝነበሮ ንቕሓትን ኣብቲ ዩኒቨርሲቲ መሊሶም ክቖጽርዎ እዮም እናተባሃለ ይሕመ ዋላ እንተነበረ፣ ግና ክኸውን ብዘይምኽኣሉ ንሱ እውን ከም ሰቡ ናብ ስራሕ ምድላይ ክንከራተት ጀመረ። ኣየ ኢትዮጵያ! ሓደ ሰብ ካብቲ ንኽመሃር ዝጭነቖ፣ ንስራሕ ምድላይ ዝጭነቖ ዝበዝሓ ዓዲ እያ። ሓደ ተምሃራይ ንኽመሃር ዘይኮነስ ስራሕ ንኽረክብ ዝኸብደላ ዓዲ ኮይና። ነዚ ነገር እዚኣ ኸኣ ኩሉ እዩ ዝፈልጦ። ወዲ ሃፍታም ኮይንካ ወለድኻ ዘውርሱኻ ነገር እንተዘይሃሊካ፣ እዛ ስራሕ ንምድላይ ኮለል ምባል ናይ ኩሉ ዕጫ እያ። ግና ኸኣ ዝኾነ ነገር ግዘ ይነውሕ እምበር ምስኽዑ ኣይተርፍን እንድዩ። ቢንያም እውን ድሕሪ ብዙሕ ጻዕርን ድኻምን ኣብ ሓደ ሆቴል ስራሕ ረኸበ። እቲ ስራሕ እውን ቀሊል ስራሕ ዘይኮነስ ናይ ማናጀርነት ስራሕ እዩ ነይሩ። በዚ ዝረኸቦ ስራሕ እውን ብጣዕሚ እዩ ሕጉስ። ኣብ ሓጺር ግዘ እውን ከኣ ነቲ ስራሕ ለሚድዎ ጽቡቕ ክሰርሕ ጀመረ። ሓደ መዓልቲ ካብ ስርሑ ወጺኡ በይኑ ቀስ ኢሉ ወክ እናገበረ ናብ ገዝኡ ኣብ ዝኸደሉ እዋን ኣብ መንገዱ ሓደ ነገር ረኣየ። እዚ ዝረኣዮ ነገር ቅድሚ ሕዚ ዝርእዮ ዝነበረ ዋላ እንተኾነ፣ እንተ ሎሚ ግና ዝረኣዮ ነገር ቅድሚ ሕዚ ዝረኣዮ ዝነበረ ዋላ እንተኾነ፣ ፍልይ ብዝበለ እዩ ረኺብዎ። እቲ ዝረኣዮ ነገር ሓንቲ ምልክዕቲ ጓል ሄዋን እዩ ርእዩ። ቢንያም ንዓኣ ርእይ እንተብላ ዝኾነ ዓይነት ስምዒት ንውሽጡ ወረሮ። እዚ ስምዒት ንግዜኡ ኣይተነጸረሉን፣ ምኽንያቱ ንዓኣ ክርኢ ምሕሳብ ስለ ዘየቋረጸ እዩ። እዛ ጓል ኣብ ኢዳ ዝነበረ ስልኪ እናረኣየት ተመሲጣ ነይራ ኮይና እምበር፣ ቢንያም ጠጠው ኢሉ እንትሪኣ መርኣየቶ ነይራ። ከም ዋዛ ዝረኣያ ቢንያም ናብ ውሽጡ ዝኾነ ነገር ሸው ኣቢላትሉ ኸደት። ጉዕዞኡ ቀጺሉ እንትኸይድ ነዛ ጓል ዝረኣያ ኣብ መንገዲ ብምንባሩ ደጊሙ ከም ዘይረኽባ እንትሓስብ ቂር እናበሎ ናብ ገዝኡ ኸደ። ኣብ ገዝኡ ኣትዩ ግና ሓሳቡ ምስታ ኣብ መንገዲ ዝረኣያ ጓል ሄዋን እዩ ነይሩ። ሽዑ ኮፍ ኢሉ እንትሓስቦ ንምንታይ ሰላም ዘይበልክዋ ኢሉ ክጠዓስ ጀመረ። መቸም ዝኾነ ነገር ድሒርና እንትንሓስቦ ኢና ንጠዓስ እምበር ኣብ ሽዓ በጺሕና ምንም ኣይንብልን። ቢንያም እውን ብሰንኪ እዛ ጓል ድቃስ ስኢኑ ኮፍ ኢሉ ሓደረ። ንእኡ ዝገረሞ ነገር ክሳብ ሕዚ ኣብ ከባቢኡ ይኹን ኣብ ዩኒቨርሲቲ ብዙሓት ጽቡቓት ደቂ ኣንስትዮ ርእዩ ይፈልጥ እዩ። ካልእ ይትረፍ ኣብ ዩኒቨርሲቲ ብዙሓት ምልኩዓት ደቂ ሄዋን ኣፍቂርናካ እናበላ ሓቲተንኦ እየን። ግና ንሱ ሓሳቡን ዕላምኡን ትምህርቲ ብምንባሩ ንዐኣን ዝርእየሉ ዓይኒ ኣይነበሮን። እንተ ሎማዓንቲ ግና ነዛ ዝረኣያ ጓል እናሓሰበ ድቃስ ስኢኑ ሓደረ። ንጽባሒቱ ብንግሂኡ ናብ ስርሑ ኣትዩ እናሰረሐ ወዓለ። ናይ ሎማዓንቲ ገያሹ ስለ ዝነበርዎ ኣብ ኣኼባ ብምውዓሉ ብጣዕሚ እዩ ደኺምዎ። ስርሑ ወዲኡ ምሸታ ምሸቱ ናብ ገዝኡ እንትምለስ እታ ናይ ዝሓለፈ ዝረኣያ ጓል ኣንስተይቲ ደጊሙ ንኽርእያ ተስፋ እናገበረ እዩ ዝኸይድ ነይሩ። እናሰደረ ብዝኸደ ቁጽሪ እዛ ዝረኣያ ጓል ደጊሙ ክርእያ ኣይከኣለን። ተስፋ ቆሪጹ ፍጥነቱ ወሲኹ እንትኸይድ ንየማን ገጽ ዕጽፍ እንትብል ምስ ሓንቲ ጓል ተጋጨወ። ቅንዕ ኢሉ ርእይ እንተብላ ድንግጽ በለ። ምኽንያቱ እታ ምስኡ ዝተጋጨወት ጓል ኣንስተይቲ እታ ብዝሓለፈ ዝረኣያ ጓል ሄዋን እያ ነይራ። ቀልጢፉ ይቕሬታ ሓቲቱ ድማ መንገዱ ቀጺሉ ኸደ። ኣብ ገዛ ኣትዩ ዳግማይ ስሕተት ከም ዝፈጸመ ገይሩ ንዓርሱ ገምገመ። ንባዕሉ እውን እንታይ ኮይኑ ከም ዘይዛረባ እናሓሰበ ካልኣይ መዓልቲ ድቃስ ስኢኑ ሓደረ። ካብታ ናይ መጀመርታ ነታ ጓል ኣንስተይቲ ዝርእየላ መዓልቲ ኣትሒዙ ኩሉ ግዘ ካብ ስራሕ እንትወፅእ ኣብ መንገዲ ንዓኣ ከይረኸበ ከይዱ ኣይፈልጥን። ኩሉ ግዘ ይሪኣ እዩ። ከም ገሌላ ዘይወፀት እንተዘይረኺብዋ ከምዛ ተቋፂራ ዝጠለመቶ እዩ ዝናደድን ዝጭነቕን። ቢንያም እውን ከይተረድኦ ካብ ልቡ ኣፍቀራ። ኩሉ ግዘ ኣጋግዘ ብምርኻቦም ናይ ርሕቀት ሰላምታ ፈጢሮም እዮም። ክመሓለፉ ከለዉ ሰላም እናተበሃሃሉ ይሓልፉ። ቢንያም ግና ገና ብደንቢ ከይፈለጣ እናሃለወ ኣመና ኣፍቂርዋ። ንዓኣ ምፍቃሩ እናገረሞ ፍቕሩ ንኽገልጸላ መዓልቲ መዓልቲ ክጽበ ጀመረ። ስግኣቱ ግን ብደንቢ ስለ ዘይፋለጡ ሕቶኡ ከይተቐበለቶ ከይትተርፍ እዩ ነይሩ። ሓደ መዓልቲ ካብ ስርሑ ወፂኡ ናብ ገዝኡ ዝወስድ መንገዲ ሒዙ እናኸደ እናሃለወ ኣብታ ዝተለመደት ቦታ ነታ ጓል ረኸባ እሞ ቅድሚ ሕዚ ገይርዎ ዘይፈልጥ ናብኣ ቅርብ ኢሉ ኢዱ ብምዝርጋሕ ሰላም በላ። እንተ ንሳ ግና ነቲ ዝዘርግሖ ኢዱ ገዲፋ ብኣፋ ሰላም በለቶ። ቢንያም ይበሃል ኢሉ ስሙ እንትነግራ ንሳ ኸዓ ብደረቓ ሜሮን ክትብል መለሰት። ኣብ መንጎ ስልኪ ተደወለላ እሞ ቻው ከይበለቶ እናተዛረበት ከደት። ቢንያም ሎማዓንቲ ቀሪቡ ድምፃ ሰሚዑ እዩ። ግና ኸዓ ከም ዝረኣያ እንተ ደኣ ኮይኑ ብጣዕሚ እያ ደረቕን ሰብ እትንዕቕን። እዚ ነገር ግን ንእኡ ዘግድሶ ነገር ኣይነበረን። ብኣንጻሩ ሜሮን ዝብል ሹም እናሓሰበ ደስ ኢልዎ ሓደረ። ንቐጻሊ ኸዓ ቀስ እናበለ ንኽቐርባ ሓሰበ። ግና ከምቲ ዝሓሰቦ ቀሊል ክኾነሉ ኣይከኣለን። ሜሮን ካብ ዝሓሰባ ንላዕሊ ጸባያ ኣይተሓዝን በሎ። ንሰባት ጠይቑ ከም ዘረጋገጾ ብጣዕሚ እያ ሃፍታም። ወለዳ ሃፋትም ብምንባሮም ንዓኣ ብዘውረስዋ ሃፍቲ እያ እትመሓደር። ንዕቀታን ጸባያን ንድሕሪት ገዲፉ ሓደ መዓልቲ ኮፍ ኣቢሉ ኩሉ ዝስምዖ ነገር ዘርዚሩ ነገራ። ንሳ ግና ካብቲ ዝተዛረባ ፍርቁ እያ ሰሚዓ። እናተዛረባ ሞባይላ ትነኻኽእ ነይራ። ካብ ኩለን ዝተዛረበን ቃላት ግን ሓንቲ ነገር ሒዛ ነይራ። እታ የፍቅረኪ እየ እትብል ቃል ኣጽኒዓ ሒዛታ ነይራ። ዘረብኡ ምስ ወደአ ግና ብደረቓ ነቲ ፍቕራዊ ሕቶኡ ኣይቅበለካን ኢላቶ ተሲኣ ኸደት። ዘፍቀረ ግና ኣብ ዝኾነ ይኹን ግዘ ተስፋ ኣይቆርጽን እንድዩ። ቢንያም እውን ተስፋ ከይቆረጸ ብተደጋጋሚ ሓታ። መዓልቲ መዓልቲ ከም ሓድሽ ይጽረፍን ይዋረድን። ሓደ መዓልቲ ግና እዚ ነገር ተረድኦ። ከም ኣመሉ ካብ ስራሕ መልሲ ምስ ረኸባ ዝተለመደ ቃላቱ እናደርደረ ፍቕራዊ ሕቶኡ እንተቕርበላ ካብ ዝሓለፈ ፍልይ ብዝበለ መልክዑ ዓው ኢላ ብምጽራፍ ገጹ ጸፍዐቶ። ኣብ ቅድሚ ሰብ ሰበብ ዝመሓላለፈሉ ከምዚ ምግባራ ኣመና ኣናደዶ። ብቕጽበት ገጹ እንትትጸፍዖ እቲ ንዓኣ ዝነበሮ ፍቕሪ እውን ጸፊዓቶ ግድስ ፍቕሩ በለየሉ። ምስ ጸፍዐቶ ንዓኣ ዝነበሮ ፍቕሪ ጌጋ ምዃኑ ኣመነ። ሸዓ ንሸዓ እውን ጽልእ ከብላ ንውሽጡ ተረድኦ። ካብታ ዝጸፍዐቶ መዓልቲ ኣትሒዙ ብዛዕባኣ ምሕሳብ ኣቋሪጹ እዩ። ካብ ስራሕ ኣብ ዝምለሰሉ ሰዓት ኣብቲ መንገዲ እንትረኽባ ሰላም ከይበላ ረጊጽዎ ይሓልፍ። ምስ ሓለፈ እውን ግልጽ ኢሉ እውን ኣይሪኣን። ሓደ ሓደ መዓልቲ ንዓኣ ንኸይረኽብ መንገዲ እናቐየረ ይኸይድ። እዚ ነገር እንትደጋገማ ንሳ ንዕኡ ኣድህቦ ክትገብር ጀመረት። ረኺብዋ ሕልፍ እንትብላ ገጹ መሊሱ ክርእየኒ እዩ ኢላ ዋላ እንተሓሰበት፣ እንተ ንሱ ግና ከም ሰብ ከይቆጸራ እዩ ዝኸይድ። ቢንያም ኣብቲ ዝሰርሐሉ ሆቴል ስራሕ ስለ ዝኸበዶ ጸሓፊት ቆጸረ። እዛ ጸሓፊት ምስ ቆጸራ ስርሑ ቅልል በለሉ እሞ ዕረፍቲ ክረክብ ጀመረ። ምስዛ ጸሓፊት ከኣ ቀስ ብቐስ ምቅርራብ ጀመሩ። ኣብ ዝረኸብዋ ናይ ሻሂ ቡና ሰዓት እውን ብሓደ እናሕለፉ ብደንቢ ተቐራረቡ። ስርሖም ወዲኦም እንትወጹ ክሳብ መፈላለይኦም ብሓደ ይኸዱ። ብዛዕባ ስራሕ የዕልሉ። ብደንቢ ምስ ተቐራረቡ ግና ካብ ስራሕ ወጻኢ እንትራኸቡ ብዛዕባ ህይወቶም ምዕላል ጀመሩ። ብዛዕባ ህይወቶም እንተዕልሉ ንሳ ንደቂ ተባዕትዮ ብጣዕሚ ከም እትጸልእ ነገረቶ። መጽልኢኣ ምኽንያት እውን ብኽልተ ኣፍቀርታ ስለ ዝተጎድአት እዩ ነይሩ። ናይ መጀመርታ ኣፍቃሪኣ ብጣዕሚ ሓሳዊ እዩ ነይሩ። ንዓኣ ንዘይምርካብ ዘየቕርቦ ምኽንያት ኣይነበሮን። በዚ ዝተለዓለ እውን ንዕኡ ሓያል ፍቕሪ እናሃለዋ ብፍቕራ እናቐለደ ተጻወተላ። ንዕኡ ገዲፋ ድሕሪ ግዘታት ካሊእ ኣፍቃሪ እንተሓዘት፣ እዚ ዝሓዘቶ ኸዓ ብጣዕሚ ጉረኛ፣ ጉራ ዘበዝሕ ዓይነት ወዲ እዩ ነይሩ። በዚ ዝተለዓለ እያ ኸዓ ንኹሉ ወዲ ተባዕታይ ትጸልእ። ቢንያም ግን ነዚ ሓሳባ ብምንጻግ ኩሉ ወዲ ተባዕታይ ሓደ ከም ዘይኮነ ነገራ። ከምዚ ኢሎም እንትቕጽሉ ከይሓሰብዎ ክልቲኦም ኣብ ሓያል ፍቕሪ ወደቑ። ከይተዘራረቡ ኸዓ ፍቕራዊ ርክብ ጀመሩ። እዛ ናይ ሕዚ ኣፍቃሪቱ ኣስቴር እያ ትበሃል። ኣስቴር እውን ብቢንያም ምኽንያት ንወዲ ተባዕታይ ዝነበራ ጽልኢ ጠፍአ። ካብ ነብሳ ንላዕሊ ስለ ተፍቅሮ ንዕኡ ሙቲ እንተትበሃል ትሞተሉ እያ። እታ መጀመርያ ዘፍቀራ ዝነበረ ሜሮን ግን ንሱ ጠቕሊሉ እንትገድፋ ንሳ ንዕኡ ክትደሊ ጀመረት። ሓደ መዓልቲ ደዊላ እውን ከኣ ከም ዝጠፍአ ነገረቶ። ንሱ ከኣ ስራሕ ከም ዝበዝሖ ነገራ። ኣብ መንገዲ እንትትረኽቦ እውን ሰላም ትብሎ፣ ንሱ ግን ረጊጽዎ ይሓልፍ። እቲ ንሱ ዝኾነ ዝነበረ ኩሉ ንሳ ተገልቢጥዋ ክትኮኖ ጀመረት። ንሱ ገዝ ስለ ዝኸልኣ ኸኣ ንሳ ህልኽ ሓዛ እሞ ሓደ መዓልቲ ኣብ መንገዲ ምስ ረኸበቶ ጠጠው ኢላ መንገዲ ዓጸወቶ። ሰላም ምስ በለቶ ንሱ እውን ሰላም በላ እሞ መሊሳ ጸባዩ ከም ዝተቐየረ ነገረቶ። ንሱ እውን ጸባዩ ከም ዘይተቐየረን ጽቡቕ ከም ዘሎን ነገራ። ድሕሪ እቲ ፍቕራዊ ሕቶኡ ከም ዝተቐበለቶ ምስ ነገረቶ ንሱ ሓዳሽ ብጣዕሚ ዘፍቅራ ኣፍቃሪት ከም ዘለቶ ነጊርዋ ኣብኡ ገዲፍዋ ኸደ። ድሓር ንሳ ክትፍክረሉ ኣመና ክትውጭጭ ጀመረት። ኣነ እናሃለኹ ንስኻ ምስ ካሊእ ኣይትኸውንን እናበለት ትፍክረሉ። ሓደ መዓልቲ ነፍቃሪቱ ኣስቴር ምስ ስድርኡ ከፋልጣ ናብ ገዝኡ ሒዝዋ እናኸደ ኣብ መንገዲ ንሜሮን ረኺብዋ። ዓይና ኣፍጢጣ ብቕንኢ ዓይኒ ረኣየቶም። ቢንያም ተዓዚብዋ እዩ፣ እንተ ኣስቴር ግና ስለ ዘይትፈልጣ ኣይረኣየታን። ምስ ስድርኡ ኣፋሊጡ ንገዝኣ ከፋንዋ ጀመረ እሞ ታክሲ ኣሳፊርዋ ተመለሰ። ንሳ ናብቲ ታክሲ ምስ ኣተወት ደድሕሪኣ ሓንቲ ጓል ናብቲ ታክሲ ኣትያ ኣብ ጎና ከፍ በለት። እናኸዳ እናሃለዋ ኸዓ ተፋለጣ እሞ ከዕልላ ጀመራ። እዛ ዝተፋለጠታ ጓል ሳምራዊት እየ በለታ እሞ ጽቡቕ እናዕለላ ኸዳ። ኣብ መንገደን ኣስቴር ትወርደሉ ቦታ ምስ በጽሐት ስልኪ ተቐያይረን ተፈላለያ። ኩሉ መዓልቲ እውን እናተደዋወላ ጽቡቕ ተቐራረባ። ብኣካል እናተራኸባ እውን ከዋግዓን ክጻወታን ጀመራ። ቀስ ብቐስ እውን ናይ ልቢ መሓዙት ኮና። ኣስቴርን ቢንያምን መርዓ ክገብሩ ወሲኖም ንመርዓ ምድላው ጀመሩ። ብዙሕ ዘይተጋነነ መርዓ ኣዳልዮም ከኣ መርዓ ንምፍጻም ሓንቲ መዓልቲ ተረፎ። ኣብ ድሮ መርዑትን ኣዕሩኽትን ተፋሊጦም ጽቡቕ ምድላው ምስ ገበሩ መርዓ ኣኸለ። ናይ ክልቲኦም ኣዕሩኽቲ ሸሞንተ እዮም ነይሮም። ካብዚኦም ካብ ናይ ኣስቴር ኣዕሩኽቲ ሓንቲ ሳምራዊት እያ ነይራ። ሳምራዊት ማለት ኣስቴር ኣብ ታክሲ ተፋለጠታ እያ። ኣብ መርዓ ሰዓት መርዓዊ ምስ ኣዕሩኽቱ ናብ እንዳ ጓል ከይዶም ምስ ኣተዉ ናይ ምግቢ ምብላዕ ስነ ስርዓት እንትበጽሕ ኩሎም ነናቶም ምግቢ ሒዞም ክበልዑ ጀመሩ። ድሕሪ ሂደት ደቃይቕ ግን መደንገጺ ነገር ተፈጠረ። ንሱ ኸዓ ኣስቴር ሃንደበት ዓርሳ ስሒታ ብምውዳቓ እዩ ነይሩ። ኩሎም ተደናጊጾም ኣምቡላንስ ብምጽዋዕ ናብ ሆስፒታል ሒዞማ ኸዱ። ምርመራ ተኻይዱላ ውጽኢት እንትመጽእ ናይ ምግቢ ምምራዝ ከም ዝኾነ ተፈለጠ። ምዕባይ ሓዋ ንኣስቴር ካብ ናይ ኩሉ ሰብ ናታ ምግቢ ምምራዙ ስለ ዘተሓሳስቦ ፖሊስ ጸውዐ። ፖሊስ እውን ንናይ ክልቲኦም ኣዕሩኽቲ ንቢንያም ሓዊሱ ናብ ፖሊስ ጣብያ ወሰድዎም። ኣብቲ ፖሊስ ጣብያ ምስ ኣተዉ ኩሎም ስልኮም ንኸቕምጡ ምስ ነገርዎም ንኹሎም በብሓደ ጠየቕዎም እሞ ናይ ቢንያም ተራ እንትበጽሕ ኣተወ እሞ በቲ ፖሊስ ክጥየቕ ጀመረ። ብዙሕ ሕቶታት ሓቲትዎ ምስ መለሰሉ ጸላኢ እንተሃልይዎ ሓተቶ። ቢንያም እውን ንሱ ዝፈልጦም ማንም ጸላኢ ከም ዘይነበሮ ገለጸሉ። ደሓር ካብቲ ፖሊስ ዘይሓሰቦ ሕቶ መጸ። ቅድሚ ሕዚ ኣፍቃሪት ነይራትካ ዶ ዝብል ሕቶ ሓተቶ። ቢንያም እውን ኣፍቃሪት ከም ዘይነበረቶን ግን ከኣ ንሱ ዘፍቅራ ከም ዝነበረት ገሊጹ ብዛዕባ ሜሮን ኩሉ ነገር ነገሮ። እቲ ፖሊስ ንሳ ክትኸውን ትኽእል እያ ኢሉ ብምሕሳብ ስልኪ ቁጽራ ሓተቶ። ንሱ ኸኣ ሃቦ። ደሓር ከኣ ንቢንያም ንደገ ኣውጺኡ ነቲ ኣብ ቅድሚኡ ዝነበረ ፖሊስ ጸዊዑ ንሓንቲ ዓርኪ መርዓት ንኸእትወሉ ነገሮ። እታ ሓንቲ እናተጠየቐት እንትትሕተት እናተንቀጥቀጠት ስልካ ንኽትከፍት ነገራ እሞ እቲ ናይ ሜሮን ስልኪ ቁጽሪ ጸሓፎ፣ ግና ክረኽቦ ኣይከኣለን። ናይ ኩለን እንትፍትሽ ናይ ሳምራዊት ግደ በጺሑ ኣተወት። ስልካ ምስ ከፈተት እቲ ስልኪ ቁጽሪ ምስ ጸሓፎ ናይ ሜሮን ስልኪ ብኻሊእ ስም ተጻሒፉ ረኸቦ። ኣትዩ ዝተዛረበኦ ግዘ እንትርኢ ንሳ ከም ዝኾነት ደምደመ። ድሕሪ ብዙሕ ምክርኻር ከኣ ኣመነት እሞ ንገንዘብ ኢላ ነቲ ምግቢ ከም ዝመረዘቶ ኣመነት። ቢንያም ሜሮን ከምዚ ክትገብር እያ ኢሉ ሓሲብዎ ስለ ዘይፈልጥ ብጣዕሚ ተናደደ እሞ ናብ ገዛ ከይዱ እንተደለያ ክረኽባ ግን ኣይከኣለን። ንዓኣ ምድላይ ገዲፉ ናብ ኣፍቃሪቱ ተመለሰ። ሜሮን እውን ብናይ ፖሊስ ጻዕሪ ተተሓዘት እሞ ተፈረደላ። ኣፍቃሪቱ ንቢንያም ከኣ ንእሽተን ካብ ሞት ድሒና ተረፈት። ሙሉእ ብሙሉእ ደሓነት። ንኽድሕን ግዘ ዋላ እንተወሰደላ ግን ምድሓና ንኹሎም ዕረፍቲ ሃቦም። ምስ ደሓነት እውን ሓደ ቆልዓ ወሊዶም ብሓጎስ ይነብሩ ኣለዉ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቑ። ኣብዚ ቻናል ሒዝናልኩም ክንቀርቦ እትደልይዎ ሓሳብ እንተ ደኣ ሃልዩ ኣብ ናይ ኮመንት መጽሓፊ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም።